ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት። ሎሚ ሶኒ 14 ሰነ ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃኔ። ፈለማ ኣርእስታቱ። ኣኼባ ጉጅለ ሸውዓተ ሃገራት ኣብ ብሪጣንያ ይሰላሰል ኣሎ። ኣብ ኢትዮጵያ ከቢድ ዓጸቦ ክኽሰት ከም ዝኽእል ተሓቢሩ። ነበር ሓላፊ ሞሳድ ዮሲ ካህን ምስጢራዊ ሓበሬታታት የዝሩቕ። ንቕትለት ጸሊም ኣሜሪካዊ ጆርጅ ፍሎይድ ዝሰኣለት ጎርዞ ትሽለም። ውድብ ሕቡራት ኣብ ኢማራት ዓረብ ተኣሲሮም ዘለዉ ተጣበቕቲ ሰብኣዊ መሰላት ዘለዋ ሻቕሎት ገሊጻ። ዝኸበርኩም ተዓዘብትና፣ ምስ ርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ኣብ ዓባይ ብሪጣንያ ዝሰናዳእ ዘሎ ኣኼባ ጉጅለ ሸውዓተ ሃገራት፣ ኣብ መላእ ዓለም ዘሎ ዘይምዕሩይ ዝርግሐ ኣብ ጽላተ ትሕቲ ቅርጺ ጥዕና ንምስትኽኻል ከም መሪሕ ኣጀንዳ ኣልዒሎም ይዝትዩ ከም ዘለዉ ተሓቢሩ። ኣብቲ ካብ ዝሓለፈ ዓርቢ ጀሚሮም ሰለስተ መዓልታት ዝካየድ ዘሎ ዋዕላ፣ ክታበት ናይ ዝኾነ ዓይነት ሕማም ኣብ ውሽጢ 100 መዓልታት ክዳለው ዘኽእል ውጥን እውን ከም ዝሓንጸጹ ተነጺሩ። ዕላማ እዚ ዋዕላ ብዓንዲ ርእሱ በዘን ሃገራት ኣብ መጻኢ ከም ኮቪድ-19 ዝኣመሰለ ዓለም ለኻዊ ሓደጋ ዳግማይ ንኸይክሰት እኹል ምቅርራባት ንኽህልዎም ዘኽእል ውጥን ተሊሞም ንምጽናሕ ክሳብ ሸውዓተ ዓበይቲ ኣገደስቲ ንድፍታት ሓንጺጾም ከም ዘለዉ ተሓቢሩ። ጉጅለ ሸውዓተ ዝብል ቅጽል ስም ብቁጠባ ዝዓንተራ ሃገራት ካናዳ፣ ጀርመን፣ ፈረንሳ፣ ዓባይ ብሪጣንያን ጃፓንን ከምኡውን ንኣሜሪካ ዘጠቓለላ ኮይኑ፣ ኣብዚ ዋዕላ ኩለን ሃገራት ብመገዲ ወኪላተን ይሳተፋ ኣለዋ። ብተወሳኺ ክልተ ላዕለዎት ፖለቲካውያን ኤውሮጳ ሕብረተሰብ እውን ኣብዚ ኣኼባ ይሳተፉ ከም ዘለዉ ተነጺሩ። ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ኣስታት 350,000 ሰባት ብዓጸቦ ክጥቅዑ ከም ዝኽእሉ ብሕቡራት ሃገራት ዝምወል IPC ዝተባህለ ውሕስነት መግቢ ዘረጋግጽ ጉጅለ ሓቢሩ። ሽሕ እኳ እቲ ተፈጢሩ ዘሎ ሃዋህው ዓጸቦ ኢልካ ምእዋጅ ኣብ ርእይቶ ዝተፈላለያ መንግስታት ዝምርኮስ እንተኾነ፣ እቲ ነዚ ሓበሬታ ዕላዊ ዝገበረ ጉጅለ ግን ኣብ ክልል ትግራይ ብሰንኪ ዘሎ ዘይርጉእ ኩነታት ዝተፈጥረ ጥሜት ኣብ ወሰናስን ዶባት ክልል ኣምሓራን ዓፋርን ድማ ህጹጽ ሰብኣዊ ሓገዛት ከም ዘድልዮም ወሲኹ ሓቢሩ። እቲ ጉጅለ ካብ ብመጠኑ ዝሓሸ ክሳብ ኣዝዩ ዝኸፍአ ኢሉ ኣብ ዘቐመጦ ሓሙሽተ መለክዒታት፣ ነዘን ልዕል ኢለን ዝተጠቕሳ ክልላት ኣብ ደረጃ ኣዝዩ ዝኸፍአ ኩነታት ዓጸቦ ከም ዝመደበን ኣፍሊጡ። ነዚ ኣመልኪቱ መግለጺ ዝሃበ ሓላፊ ስግኣት ሓደጋታት ኣቶ ምትኩ ካሳ፣ ከምኡውን ሓላፊት ሚኒስትሪ ጥዕና ዶክተር ሊድያ ታደሰ ብሓባር ኣብ ዝሃብዎ መግለጺ፣ መንግስቲ ኢትዮጵያ ምስ ትካላት ገበርቲ ሰናያት ተሓጋጊዙ ሓገዛት ይቕርብ ከም ዘሎ ሓቢሮም። ኣብ መወዳእታ፣ ጉጅለ IPC፣ እዚ ሕጂ ብሓፈሻ ኣብ ኢትዮጵያ ተፈጢሩ ዘሎ ኩነታት፣ ካብቲ ኣብ 2019 ኣብ ሶማል ዘጋጠመ ዓጸቦ ክብእስ ከም ዝኽእል ብምንጻር፣ ዝተፈላለያ ትካላት ግብረ ሰናይ እጃሞም ከበርክቱ ጸዊዑ። እዚ ከምዚ ኢሉ እንከሎ፣ ኣብ ኢትዮጵያ ለበዳ ኮሮና ካብ ዝኽሰት ጀሚሩ ክሳብ ሕጂ 36 ሰብ ሞያ ጥዕና እታ ሃገር ህይወቶም ከም ዝሰኣኑ ተሓቢሩ። ብጠቕላላ 3,329 ሰብ ሞያ ጥዕና እታ ሃገር ከም ዝተለኸፉ ዝሓበረ እቲ ምንጪ፣ ዛጊት ብሰንኪ እዚ ቫይረስ ኣስታት 4,226 ዜጋታት ህይወቶም ከም ዝሰኣኑ ይፍለጥ። ነበር ሓላፊ ትካል ስለያ ሞሳድ ዝነበረ ዮሲ ካህን እስራኤል፣ ሃገሩ ኣንጻር ኢራን ተካይዶ ዝነበረ ስለያዊ ስርሓታት ዘጋልጽ ቃለ መሕተት ኣካይዱ። እቲ ሓላፊ ኣብ ዝሃቦ ሓበሬታ፣ ኣብ 2018 እስራኤላውያን ሰለይቲ ካብ ሓደ ናይ ኢራን መኻዚኖ ሰነዳት ብምስራቕ ናብ ሃገሩ ከም ዝተላእኸ ኣነጺሩ። ብተወሳኺ፣ እዚ ኣብ 1982 ወዲ 20 ዓመት ከሎ ብሞሳድ ከም ዝተኸተበ ዝግለጽ ዮሲ ካህን፣ ኣብ መደበራት ኒኩለራዊ ጸዓት ናታንዝ ዝተፈጸመ መጥቃዕትን ቅትለትን ሓደ ስነ ፍልጠተኛ ኢድ እስራኤል ከም ዘለዎ እውን ኣተንቢሁ። ብሓፈሻ ኣብቲ ምስ ቻነል 12 ኡቡዳ ዝተባህለ መደበር ቴሌቪዥን ዝገበሮ ቃለ መሕተት፣ ካብ ዘልዓሎም ዛዕባታት ብዛዕባ ዝተሰርቁ ሰነዳት ኒኩለር ኢራን ኣቓልቦ ማሕበረሰብ ዓለም ከም ዝሰሓቡ ተፈሊጡ። ከም ዝዝከር ኣብ 2015 ቀዳማይ ሚኒስተር ቤንያሚን ናታንያሁ ኣብ ሓደ ጋዜጣዊ ዋዕላ ኣብ ዝገበሮ ዝርርብ፣ ኢራን ኒኩለር ከተማዕብል ድሌት ከም ዘለዋ ዘነጽር ካብ ኢራን ዝተሰርቀ ሰነዳት ሒዙ ከረድእ ከም ዝፈተነ ይፍለጥ። ይኹን እምበር ኣብቲ ግዜ ኢራን ንዘረብኡ ብትሪ ከም ዝነጸገቶ ይዝከር። እዚ ኣብ ዝተፈላለየ ስርሓት ሞሳድ ብብቕዓት ከም ዝተሳተፈ ዝንገረሉ ዮሲ ካህን፣ ኣብ 2015 ብቀዳማይ ሚኒስተር እስራኤል ሓላፊ ሞሳድ ኮይኑ ከም ዝተመዘዘ ዝፍለጥ ኮይኑ፣ ክሳብ ቅድሚ ሒደት መዓልታት ብጥሮታ ዝሰናበት ብንጡፍ ንሃገሩ የገልግል ከም ዝጸንሐ ይሕበር። ጓል 18 ዓመት ዳርኔላ ፍሬዘር ንቕትለት ጸሊም ኣሜሪካዊ ጆርጅ ፍሎይድ ብተንቀሳቓሲ ስእሊ ቀሪባ ናብ ማሕበረሰብ ዓለም ብምዝርግሓ ብቦርድ ፑልተዘር ፍሉይ ስልማት ጋዜጠኞት ተሸሊማ። ኣብቲ ንሳ ዝዘርግሓቶ ተንቀሳቓሲ ቪድዮ ጆርጅ ፍሎይ ርእሱ ብኣእጋር ፖሊስ ተጸቒጡ ከስተንፍስ ኣይከኣልኩን እናበለ ህይወቱ ከም ዝሓለፈ ዘርኢ ኮይኑ፣ ጸኒሑ ኣብ ኣሜሪካ ከምኡውን ኣብ ካልኦት ሃገራት ብላክ ሊቭስ ማተር ዝብል ቅጽል ዝተዋህቦ መጠነ ሰፊሕ ንኣዋርሕ ዝቐጸለ ህዝባዊ ምልዕዓል ከም ዝተኸሰተ ይፍለጥ። በዚ መሰረት ቤት ፍርዲ እታ ሃገር ነዚ ንሳ ዘዘርግሓቶ ቪድዮ ከም መርትዖ ኣብ ልዕሊ ተኸሳሲ ፖሊስ ድሪክ ፓቨን ከም ዝተጠቀመሉ ይሕብር። ፍሬዘር ኣብቲ ዝሓለፈ ዓመት ኣብ ከተማ ሚኒያፖሊስ ዘጋጠመ ክስተት ምስ ናይ ቀረባ ዘመዳ ናይ እግሪ ጉዕዞ ንጥፈታ ኣብ እትገብረሉ ዝነበረት ኣጋጣሚያ ነቲ ፍጻመ ብተንቀሳቓሲት ሞባይላ ቀዲሓቶ። ኣብ መደምደምታ ኮሚቴ ፑልተዘር ዳርኔላ ፍሬዘር ብዝቐረጸቶ ተንቀሳቓሲ ቪድዮ ተባዕ ብምባል ዓስቢ ውዕለታ ነዚ ዓቢ ሽልማት ክትዕወተሉ ከም ዝሓረይዎ ኣፍሊጦም። ፍልይቲ ልእኽቲ ውድብ ሕቡራት ሃገራት ሜሪ ሎውረን ኩነታት ብመንግስቲ ሕቡራት ኢማራት ዓረብ ተኣሲሮም ዘለዉ ሓሙሽተ ተጣበቕቲ ሰብኣዊ መሰላት ዘለዋ ሻቕሎት ገሊጻ። ሜሪ ኣብ ዝገበረቶ መግለጺ፣ እቶም እሱራት ኣብ ልዕሊ 40 ዲግሪ ሴንቲግሬድ ዝልካዕ ሙቐት ኣብ ዘለዎ ሸላ ብዘይ መዝሓልን ጩራ ብርሃን ክኣትዉ ኣብ ዘይክእለሉ እስሪ ቤት ብኸቢድ ተታሒዞም ከም ዘለዉ ብምግንዛብ፣ መንግስቲ እታ ሃገር ብህጹጽ ክፈትሖም ጸዊዓ። እቶም ኣብ ቤት ማእሰርቲ ዝርከቡ ተጣበቕቲ ሰብኣዊ መሰላት ኣብ 2011 ኣብ ሰሜን ኣፍሪቃ ምንቅስቓሳት ቀውዒ ዓረብ ዝፍለጥ መጠን ሰፊሕ ዕልዋ መንግስቲ ምስ ተጀመረ፣ ኢማራት ዓረብ ምስ ሞስሊም ብራዘርሁድ ጥቡቕ ምትእስሳር ነይርዎም ብምባል ን10 ዓመታት ከም ዝፈረደቶም ይፍለጥ። ኣምሳያ ናይዚ ክስተት ኣብታ ሃገር ምቋም ፖለቲካዊ ሰልፍታት ከም ዝተኣገደ ይፍለጥ። ዝኸበርኩም ተዓዘብትና፣ ሎሚ ዝበልናዮም ዜናታት እዞም ክትዕዘብዎም ጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ፣ ሰላም።